سلام زخبركم تخطاتلتي سينما سمرة كمي تتصنحو زيناتات سبورتن وشتا هاجرن وطان حيزنا لكم قريبنا لنا كساب فطامي مسانا ختصنحو بخبرين عدم بتوسخين نزا channel حدث تزخونكم كومنت لايك سبسكرايب كتقبرو بتحتنا نزخ آخركم سينما سمرة كابيزي رابيزي حيلنا للنار حبوس دستا صحاب سني تروفتا نفسد النهار سينما سمرة سلطان بي اس دي قالتير بزعبا ليونيل ميسي ناي ليونيل مرقصن ناي تخلب مرقصن አሎ ኣብ መንጎ ክልቲኦም ዘተ ይካየዳሉ ሜሲ እንታይ ከም ዝውስንን ተኽለብ እንታይ ከም ትውስንን ዝበሎ የለን ሚስጢር ይሉ እቲ ኣሰልጣኒ ጃቪ ሄርናንደስ መሲ እንተዝምለስ ደስ ምበለኒ ጃቪ ሄርናንደስ መሲ እንተዝምለስ ደስ ምበለኒ ስፓኛው ኣሰልጣኒ ባርሴሎና ጃቪ ኣርጀንቲናዊ ኮኸብ ሊዮኔል መሲ ናብታ ክለብ እንተተመሊሱ ክሕገስ ምዃኑ ገሊጹ ሊዮኔል መሲ እንተዝምለስ ደስ ምበለኒ ንሰርሓሉ ዘለና ኣርእስቲ ግን ኣባይ ጥራሕ ዝምርኮስ ኣይኮነን ኣብ ሊዮኔል ክምለስ ድሌቱ ድዩ አይደልን ይምርኮስ ስለዚህ ንምዝራብ ተኸክለኛ ጊዜ አይኮነን ተተመሊሱ ግን ኣነ ቀዳማይ ሕጉስ ሰብ ክኸውን ይሉ ኤርላንድ ሃላንድ ናብ ልምምድ ተመሊሱ ኣጥቃዒ ማንቸስተር ኤርላንድ ሃላንድ ካብ ማህረብ ድሕሪ ምሕዋይ ሎሚ ኣብ ልምምድ እታ ክለብ ተሳቲፉ ፔፕ ጓርዲዮላ ኤርላንድ ሃላንድ ኣብ ዝሃቦ መግለጺ ሎሚ ኣንጻር ሊቨርፑል ኣብ ዝካየድ ፀወታ ፕሪምየር ሊግ ህሉ ደረጃ ሰላልፋ ክለብ ክውስን ምዃኑ ሓቢሩ እንተ ተኻልእ ኮኸብ እንግሊዛዊ ተጻዋታይ ፊል ፎልደን ግን ብጉድኣት ዝበፅሖም መጥባሕትን ዝግበረሉ ግን ኣብ ዝቕፅል 5 ፀወታታት ማንቸስተር ሲቲ ክሳተፍ ከም ዘይክእል ተገሊጹ ኣሎ ንብዙሕ ዓመታት ኢና ንፋለጥ መበል 29 ሰሙን መደብ ፕሪምየር ሊግ እንግሊዝ ማንቸስተር ሲቲ ምስ ሊቨርፑል ክትገጥም እያ ቅድሚ እዚ ፀወታ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ መጋጥምቱን ኢዱ ንብዙሕ ዓመታት ኢና ንፋለጥ እዚ ናይ ሕጂ ድማ ካልእ ውግእ እዩ ሕጂ እውን ሊቨርፑል ብልፅቲ ጋንታ እያ ንዝኾነት ጋንታ ክትስዕር እትኽእል እያ ንብዙሕ ዓመታት ተመሳሳልቲ ኣሰልጠንቲ ሕጂ ድማ ሓደ ተወሳኺ ፀወታ ክንፃወት ኢና ሊቨርፑል ፍለይቲ ጋንታ እያ ናተይ ርእይቶ ኣይቅየርኒ ዋላ እቶም ናይ ብቕዓት ምውራድን ምድያብን እንተጋጥሞ ሊቨርፑል ሕጂ ከም ብልፅቲ ጋንታ እያ ኩለን ጋንታታት ናይ ብቕዓት ምውራድን ምድያብን ክህልወን ይኽእል እዩ ኣሰልጣኒ ሊቨርፑል የርገን ክሎብ ኣብ ናይ ሎም ፀወታ ኣንጻር ማንቸስተር ሲቲ ክካየድ ተመዲቡ ዘሎ ፀወታ ብዛዕባ ዝተፈላለዩ ነገራት ተዛሪቡ ክሎብ ኣብ ናይ ፅባሕ ፀወታ እዚ ኣገዳሲ ፀወታ እዚ ካብ ካልኦት ዓመታት ዝተፈለየ ዝምድና ኣይኮነን ዓብ ፀወታ ዓብ ሰሙን እዩ ኩሉ ሰብ ኣብ ናይ ሎም ፀወታ ከድህብ ኣለዎ ክሎብ ብዛዕባ ሃላንድ እንተዘይተፃዊቱ ሲቲ ካብ ቅድሚ ሕጂ ዝተፈለየት ጋንታ ክትከውን እያ እምበር ዝደኸመት ኣይኮነን ብዝተፈላለየ መንገዲ ክትፃወት ትኽእል እያ ብዘይ ኣጥቃዒ ምፅዋት ድማ ለሚዳ እያ እቲ ኩነታት ከምኡ ክሎብ ኣብ ብሉፃት 4 ኣብ ላዕሎት 4 ንምዛም ውድድር ጥራይ ዝግባአና ኣብ ፍጹም ደረጃ ግን ኣይኮናን ዘለና ግን ከኣይከኣል ብዙሕ ፀወታታት ክንዕወት ኣለና ኩሉ ኣብ ብቕዓት ናይ ዝዓወት መንፈስን ምእታው ናይ ዝምርኮስ ክሎብ ኣብ ዜና መስበርቲ ተፃወቲ ናቢ ኣብ ፀወታ ሃገራዊት ጋንታ ብዘጋጠሙ ማህረምቲ ጨዋታታት ካብ ፀወታ ወፃኢ ክንደይ ግዜ ከም ዝወስዶ ክንሪኦ ኢና ኣብዚ ዓመት ስፖርት ቁሩብ ግዜ ጥራይ ተሪፎ ዘሎ ሊቨርፑል ዝቕፅል 3 ፀወታታት ሎሚ ቅዳም ኣንጻር ማንቸስተር ሲቲ ሰሉስ ኣንጻር ቸልሲ ሰንበት ኣንጻር ኣርሰናል የርገን ክሎብ እዚ ሰሙን እዚ ከምኡ ሻምፒየንስ ሊግ እዩ ኣርቴታ ብዛዕባ ማህረምቲ ሳሊባ ይመሓየሽ ኣሎ ሕጂ እውን ኣብ ሕቁ ቁሩብ ቃንዛ ኣለዎ ብዝበለፀ መንገዲ ክንሕወዮ ንፅዕር ኣለና ሕማቅ ኣጋጣሚ ኮይኑ ግን ነዚ ፀወታ ኣንጻር ሊድስ ቡቕዓይ ክኸውን እዩ ቴንሃግ ውት ዌጎርስት ብዝገብሮ ዘሎ ሕጉስ ኢሉ እየ ዝሓስብ ምክንያቱ ኣብታ ጋንታ ክህሉ እታ ጋንታ ዝሓሸ ምንቅስቓስ ተካይድ ኢሉ ኣሰልጣኒ ኣርሰናል ሚካኤል ኣርቴታ ብቕዓት ገብርኤል ጀሰስ ሚእታዊት ክኸውን ይቐርብ ኣሎ ሙሉእ ብሙሉእ ክሓዊ ከማን ኣዝዩ ቀሪቡ እዩ ኣብዘን ዝሓለፈ 10 መዓልታት ከማን ዓብ ለውጢ የርእየና ኣሎ ብዛዕባ ትቅድሚ ሕጂ ዘጋጠመ ማህረምቲ ከምዘይሓስብ ድማ ምርኣይ ትኽእሉ ኢኹም ኢሉ ሚካኤል ኣርቴታ ብዛዕባ ቀጻሊ መርገፂ ቡያኮ ሳካ እዚ ጉዳይ ኣተሓሳሳቢ ከምኡ ዝመፅእ ድማ ናይ ባዕቂ ለውጢ ከም ዘሎን ክሳብ ክንደይ ከምኡ ከም ዝደልን መዓልታዊ እንታይ ከም ዝገብርን ኣብ ምንታይ ክገብር ከም ዘሎን ዝነበረ ርድኢት ዝመስለኒ ነፍሲ ወከፍ ኩነታት ብስለትን ፍልጠትን እዩ ኒኮላስ ፔፔ ብዛዕባ መጻዩ ኣርሰናል እንታይ ከም ዝደሊ ኣይፈልጥኒ ንዓቶም ኣገድስቲ ተጻዋታይ ክኸውን ይኽእል ነይረ እዚ ግን ናይ ኣሰልጣኒ ጉዳይ እዩ ኣብ ኒስ ኣዝየ ሕጉስ እየ ዘለኹ ኣብ ዝሓለፈ 2 ኣዋርሕ ኣብ ዘለኹ ጋንታ ከድህብ ደልየ ኣለኹ ድሕሪኡ ግን ዝርርብ ክህልዩ ኢሉ ዜና ቸልሲ ግርሃም ፖተር ቲያጎ ሲልቫን ሴዛር ኣዥሉኩዌታን ክሳብ ሕጂ ንፀወታ ቸልሲ ቡቕዓት ከም ዘይኮኑ ገሊጹ ራሃም ስትሬሊንግ ግን ዌስል ፎፉናምን እውን ካብ ፀወታ ኣስቶን ቪላ ወፃኢ ምዃኖም ገሊጹ ሜሰን ማውንተን እውን ኣብታ ጋንታ ኣሎ ግን ብሱር ኣይጅምርኒ ክሪስቲያን ፑሊችስ ብሰንኪ ሕማም ንፀወታ ኣጠራጣሪ ፖተር ብተወሳኺ ንጎሎ ካንተን ኣብ ናይ ጥዋሕ ፀወታ ንገለ ደቃይቅ ኣብ ሜዳ ከም ዘፀንሕ ኣፍሊጡ ቪክቶር ኦስሚሄን ማህረምቲ ከም ዘጋጠሙ ተገሊጹ እዚ ምንጪ ዓወት ናፖሊ ዝኾነ ናይጀራዊ ኣጥቃዒ ኣብዚ ዓመት ስፖርት ኣገደስቲ ፀወታታት ከም ዘይሳተፍ ይግለጽ ኣሎ ናይጀራዊ ኣጥቃዒ ናፖሊ ቪክቶር ኦስሚሄን ኣብ ቀዳማይ እግሪ ርብዒ ፍጻሜ ቻምፒየንስ ሊግ ኣንጻር ኤስ ሚላን ብዘጋጠሙ ማህረምቲ ኣጠራጣሪ ኮይኑሉ ኦስሚሄን ብሰንኪ ማህረምቲ ፀገማይ ሰለፉ ካብ ሃገራዊት ጋንታ ናይጀርያ ድሕሪ ምስሓቡ ናብ ናፖሊ ተመሊሱ ሰንበት ምስ ኤስ ሚላን ኣብ ዝካየድ ፀወታ ሰርዓ ካብ ፀወታ ወፃኢ ኮይኑሎ እዚ ወዲ 24 ዓመታት ኣጥቃዒ ናፖሊ ንፀወታ ቻምፒየንስ ሊግ ናብ ሚላን ቅድሚ ምኻዳ 5 መዓልታት ቅድሚ ምፅራሕ ዝመፅእ ዓርቢ ናብ ሌች ዝግበር ጉዕዞ ከይሳተፍ ይኽእል እዩ እዚ ድማ ንደገፍቲ ናፖሊ ሕማም ርእሲ እዩ ጋንታ ሉቺያኖ ስፓትሊ ድሕሪ 18 መዓልታት ኣብ ሜዳ ምስ ኤስ ሚላን ካልኣይ እግሪ ቻምፒየንስ ሊግ ክፃወት
ምዃና ዝፍለጥ ኮይኑ ኣብ ቀዳማይ ዙርያ ክሳተፍ ትፅቢት ዝግበረሉ ቪክቶር ኦስሜሄን ኣብዚ ፀወታ ገና ኣይተፈልጠን ኣሎ። ንመብዛሕትኡ ዓመት ስፖርት ናፖሊ ብቑዕ ኮይኑ ዝፀንሐ ቪክቶር ኦስሜሄን ኣብዚ ዓመት ስፖርት ኣብ 29 ፀወታታት 25 ሾቶታት ብምዝጋብ ኣብ ክልተ ኣጋጣሚታት ብፀገም ጨዋታታት 6 ፀወታታት ጥራይ ኣይተሳተፈን። ትፈልጡ ዶ ሊዮነል መሲን ክርስቲያኖ ሮናልዶን ክዓብቶም ዘይከኣለ ሃገራዊት ጋንታታት ኣብ ልዕሊ ዓበይቲ ሃገራውያን ጋንታታት ዝያዳ ሾቶ ዘመዝገቡ ሊዮነል መሲን ክርስቲያኖ ሮናልዶን ፖርቱጋላዊ ክርስቲያኖ ሮናልዶን ኣርጀንቲናዊ ሊዮነል መሲ ኣብ ብሉፃት 10 ሃገራት ዓለም ዝያዳ ሾቶታት ዘመዝገቡ። ዝሓለፈ ሰሙን ሊዮነል መሲ ኣንጻር ፓናማን ክሮአትዋን 4 ሾቶታት ብምዝጋብ ድምር ሾቶታት ኣልቢሌስ ናብ 102 ዓብይዎ። ኣርጀንቲናዊ ሊዮነል መሲ ብድምር 102 ሾቶታት ብምዝጋብ ብ122 ሾቶታት ክርስቲያኖ ሮናልዶን 109 ሾቶታት ኢራናዊ ዓለለይ ኣብ ሳሳይ ደረጃ ተሰሪዑሎ። ፊፋ ኣብ ሃገራዊት ጋንታ ደረጃ ብሉፃት 10 ኩዕሶ እግሪ ቀዳሚት ብራዚል፣ ካልአይቲ ኣርጀንቲና፣ ሳሰይቲ ፈረንሳ፣ ራብዐይቲ ቤልጅየም፣ ሓምሸይቲ ዓዲ እንግሊዝ፣ ሻድሸይቲ ሆላንድ፣ ሻውዓይቲ ክሮኤሽያ፣ ሻምነይቲ ጣልያን፣ ጣሽዐይቲ ፖርቱጋል፣ ዓስረይቲ እስጳኛ። ካብ ሊዮነል መሲን ክርስቲያኖ ሮናልዶ ንላዕሊ ኣብ ልዕሊ መሪ ሃገራት ኣብ ኩዕሶ እግሪ ዓለም መን ሾቶታት ኣመዝጊቡ ንርአ። ሜሲ 15 ሾቶታት ኣብ ፊፋ ብሉፃት 10 ንብራዚል 5 ንፈረንሳ 3 ንክሮኤሽያ 3 ንስጳኛ 2 ንሆላንድ 1 ንፖርቱጋል 1 ካብ ሾቶታት ሃገራዊት ጋንታ ሊዮነል መሲ ኣርጀንቲና ብ9 መጋቢት 2011 ኣብ ምሕዝነታዊ ፀወታ ኣብ ልዕሊ ፖርቱጋል 2-1 ዝተዓወተትሉ ፀወታ እዩ። ኣብ ልዕሊ ብራዚል፣ ፈረንሳ፣ ሆላንድ፣ ክሮኤሽያ፣ ፖርቱጋልን ስጳኛን 15 ሾቶታት ከመዝግብ ከሎ እዚ ድማ ካብ ፖርቱጋላውያን ብሓደ ሾቶታት ይዛይድ። ነዚ ኣርጀንቲናዊ ኮኸብ ሾቶ ከእንግዳ ዘይከኣላ ቤልጅየም፣ እንግሊዝ፣ ጣልያን ጥራየን። ክርስቲያኖ ሮናልዶ 14 ሾቶታት ኣብ ፊፋ ብሉፃት 10 ሾቶታት ኣመዝጊቡ ንሆላንድ 4 ንቤልጅየም 3 ንስጳኛ 3 ንፈረንሳ 2 ንኣርጀንቲና 1 ንክሮኤሽያ 1 ኣብዚ ሕጂ እዋን ኣብ ደረጃ ፊፋ ካብ ዘለዉ ብሉፃት 10 ሜሲ ዝፈትወን ሃገራት ጋንታ ብራዚል ኮይና 5 ሾቶታት ዘመዝገበላ ሃገራዊት ጋንታ ብራዚል ክኸውን እንከሎ ንኩዕሶ ክርስቲያኖ ሮናልዶ ክዓግድ ክትከላኸል ዘይከኣለት ሃገር ሆላንድ ድማ 4 ሾቶታት ተመዝጊቡ። ብሊዮነል መሲን ክርስቲያኖ ሮናልዶ ብሕማቅ ዝተሃስያ ሃገራት ፈረንሳ፣ ሆላንድ፣ ክሮኤሽያን ስጳኛን ኮይነን ነዞም ክልተ ኮኸብቲ ዓለምና 19 ሾቶታት ኣቁፂሮምለን ኣለዉ። ናይ ክርስቲያኖ ሮናልዶ ናይ ብሕቲ ደሴት ኣብቲ እዋንቲ ዓለም ኣብ ቅልብሉ ኩነታት ስለ ዝነበረት ቁጠባ ምዕባል ዝርከባ ሃገራት ኣብ ቅልብሉ ዝወረደ ዕንክሊት ስለ ዝነበረን እተን ሓያላን ሃገራት ናብ ልመና ፈጣሪን ተመሊሰን ነይረን። ኣብ ዓለምና ኩዕሶ እግሪ እዚ ፀወታ ብዘይ ደገፍቲ ይካየድ ተባሂሉ ዝተለቐፈ ኮሮና ቫይረስ ናብ ቻይና ምስ መፀ ሕማቅ ዓመት ስለ ዝነበረ ተፃወቲ ደሞዞም ክቅንሱ ስለ ዝተባሃለ ቁጠባ ክለባት ዝንቀፈሉ ዘስካሕክሕ እዋን እዩ ነይሩ። ኣብ ዓለምና 5 ግዜ ተዓዋቲ ባሎን ዲኣር ዝረኸበን ፀላውን ዝኾነ ክርስቲያኖ ሮናልዶ ኣብታ ብኮሮና ቫይረስ ኣዝያ ተሃስያ ብብዝሒ ህዝባ ከም ቆፅሊ ዝወደቐት ሃገር ኢጣልያ እዩ ነይሩ። ክርስቲያኖ ሮናልዶ ምስ ጁቬንቱስ ኣብ ቀጻሊ ሰርኣ ብዘደንቕ ቅዲ ኣመዝጊቡሎ። ወዲ 38 ዓመት ሮናልዶ ኣብቲ እዋን ኣብ ፖርቱጋል ኣብ ዝርከብ ገዝኡ ነብሱ ይንፅሎ ነይሩ። ኣብ ተመሳሳሊ ዕጫ ዝበፅሖ ወርሒ ተኸላኻላይ ጁቬንቱስ ሩጋኒ ብኮሮና ቫይረስ ከም ዝተለኸፈ ተሓቢሩ። ኣብዚ ግዜ እዚ ድሕሪ ወቕዒ ወላዲቱ ኣብ ፖርቱጋል ዝነበረ ሮናልዶ ብሰንኪ ሓደጋ ምጥቃዕ ናብ ሰሜን ኢጣልያ ከም ዘይምለስ ገሊጹ። ብቫይረስ ኮሮና ብዓቢ ሓደጋ ዝርከብ ሮናልዶ ኣካየድቲ ጁቬንቱስ ተፃወቲ ነብሶም ክንፅሉ ኣለዎም ዝብል መምርሒ ክኽተል ምዃኑ በዚ ድማ እዚ ፖርቱጋላዊ ኣጥቃዓይ ኣብ ከባቢ ማዴራ ኣብ ኣትላንቲክ ውቅያኖስ ዝርከብ ደሴት ከም ዝዓደገ ተኣውጁ። ነዚ ስዒቡ ድማ እዚ ኮኸብ ንጁቬንቱስን ስድሩን ኮሮና ቫይረስ ክሳብ ፀፍእ ኣብታ ደሴት ንዝተወሰነ ግዜ ክፀንሑ ምዃኖም ሓቢሩ። ቻምፒየንስ ሊግ ደቂ ኣንስትዮ ክለባት ፍርቂ ፍጻመ ቻምፒየንስ ሊግ ደቂ ኣንስትዮ ዩኤፋ፣ ቸልሲ፣ ባርሴሎና፣ ኣርሰናል፣ ወልፍስበርግ ድሕሪ 2017-18 ክልተ ጋንታታት የእንግሊዝ ናብ ፍርቂ ፍጻመ ክበፅሓ ንፈለማ እዋን እዩ። ኣርሰናል ታንኮ ዋንጫ ዝዓተረት እንግሊዛዊት ክለብ ምዃና ይፍለጥ። ኣርቴታ ምስ ኣርሰን ቨንገር ትራኸቡ ዶ ተባሂሉ ምስ ተሓተተ እወ ተራኺብና ኢና ካብ ከምዚ ክንርሕቕ ብዙሕ ግዜ እንዳፈተነ ነይሩ ትፈልጥ ዲኻ ናብታ ክለብ ከነቕርቦ እንዳፈተርና ኢና። ኣብዚ መዳይ ሓደ ኣዝዮም ኣገደስቲ ስጉምትታት ወሲድና ኢና። ናቱ ፅልዋ ክህልዎ እዩ። ሮድሪጎ ሉካ ሞድሪቾ ኣቦይ ወዲ 35 ዓመት ጥራይ ምዃኑ ምስ ፈለጠ ኣይኣመነን። ድሕሪኡ ኣቦይ ክኸውን ስለዝኽእል ከኽብሮ ከም ዘለኒ ነጊርኒ። ካብ ሽዑ ጀሚረ ኩሉ ግዜ ወደይ ኢሉ ይፅዋዓኒ ነይሩ። ኣነ ድማ ኣቦይ ኢለ ይፅውዖ። ጆሴ ሜሪኖ ብዛዕባ ፔፕ ጓርዲዮላ ኣብ ሂወተይ ፈፂምካ ዘይትውስዖ ህሞታት ኣሎ። ኣቦይ ምስ ሞተ ንዓይ ክሳብ ክንደይ ትርጉም ከም ዘለዎ ምስ ፈለጠ ደው ኢሉለይ ኣዲኡ ምስ ሞተት እውን ተመሳሳሊ ግብረ መልሲ ነይሩኒ። እዚኦም እዮም ሰባት ዘይርእዎም ነገራት። ኣሊሽ ብልፅቲ ተፃዋቲት ደቂ ኣንስትዮ ማንቸስተር ዩናይትድ ናይ ዝወርሒ ተባሂላ ተሸሊማ። ጃክ ዌልሸር ብዛዕባ ቡካዮ ሳካ ቡካዮ ኩሉ ግዜ ንመንእሰያት ተፃወቲ ክርኢ መፂኡ ሰናይ ንግሆ ይብሎም። ንዓኣቶም ኣዝዩ ኣነቃቃሒ እዩ ክሳብ ክንደይ ትሑት ምዃኑ ድማ ዘርኢ እዩ ብምባል ትሕትንኡ ኣብ ሰብ ዘለዎ ክብረትን ይገልጽ። ኬቨን ዴብሮይን ከም መዘኻኸሪ ኬቨን ዴብሮይን ብሉፅ ተፃዋቲ ፕሪምየር ሊግ ናይ ዝወርሒ ተባሂሉ ተዓዊቱ ኣይፈልጥን። የገርሚ ቱቸል ካብ ቸልሲ ምስ ተባረረ ዘሰንብር እዩ ነይሩ። እቲ ኣኼባ ሰዓት 2 ናይ ንጎ እዩ ነይሩ። እቲ ኣኼባ ካብ 2 ክሳብ 5 ደቂቃ ጥራይ እዩ ፀኒሑ። ኩላትና ብቁኑዕ መንገዲ ዘለና መሲልና ገለ ነገር ክንሃንፅ ዝያዳ ግዜ ዝረኸብና ዘሎ ኮይኑ ኢለ ሓሲበ መፅየ ነይሩ ኢሉ። ዝኸበርኩም ተኸታተልቲ ሲኔማ ሰመረ ንሎሚ ዘዳለናዮ መደባት ዕለታዊ ዜና ስፖርት እዞም ዝተኸታተልኩሞም እዮም ነይሮም። በቲ ዘቕረብናዮ መደብ ዓጊብኩም ሓበሬታ ረኺብኩምን ክትኮኑ ተስፋ እንዳገበርና ብምክትታልኩም ኣዚና ነመስግን። ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ሰላም ጥዕናን ንኹልና።